ሰላም ተኸታተልቲ መደብ ቲቲ ሾው። እምበኣር ሎማዓንቲ መሃሪ ዝኾነ መደብ ሒዘልኩም መፂአ ኣለኹ። ናብ ምሉእ ትሕዝቶ መደበይ ናብኡ ከብለኩም። እንኳዕ ደሓን መጻእክን ማማ ትበር። እንኳዕ ደሓን ጸናሕኪ ቲቲ። ከመይ ኣሎ ኮሮና፣ ኩሉ ነገር? መስገን ኣምላኽ ደሓን እዩ። ኮሮና ገና ኣብ መንጎና ኣሎ፣ ግን ቁሩብ ካብቲ መጀመርያ ዝነበሮ ሕይሽ ስለ ዝበለ ትንፋስ ተረኺቡ ኣሎ መስለኒ። እወ፣ ብጣዕሚ እየ ዘመስግነኪ ብዛ መደበይ ተሳታፊት ምዃንኪ። ምስ ዘሎ ኩነታት ኩሉ ኣጻጊምኪ ምምጻእኪ ብጣዕሚ የመስግነኪ። ገንዘብኪ ኣገዳሲ ስለ ዝኾነ፣ ያ፣ ደስ እንዳበለኒ። እሺ ማማ ትበርህ፣ ኣነ እኳ ፈልጠኪ እንድየ፣ ግን እዞም ተኸታተልትና ምእንታን ክላለዩኺ፣ መን እያ ማማ ትበርህ እስከ ቁሩብ ገለ በልና። ኦኬ፣ ንዓኻትኩም ኣዴኹም ስለ ዝኸውን፣ ማማ ትበርህ፣ ትበርህ እበሃል። ትበርህ በላይ፣ ኣብ ከተማ ዝወለ ሆላንድ እየ ዝቕመጥ። ኦኬ። ማማ ትበርህ፣ ትበርህ ኣብ ሰዓት እዚ ከም ተርጓሚት ኮይነ ካብ ዝሰርሕ 6 ዓመትን ገለን ኣለኒ ማለት እዩ። ትበርህ ቀደም፣ ቅድሚ ናጽነት ትሕቲ ዕድመ ከላ ኣብ ኔዘርላንድ ዝተሰደደት፣ ኣብዛ ዓዲ ካብ 35 ዓመት ንላዕሊ ገይረ ኣለኹ። ኣብዚ ዓዲ ካብ ክልተ መሰለስ ንላዕሊ ህይወተይ ኣብዚ ዓዲ ኣሕሊፈ ማለት እዩ። ክልተ ቆልዑት ኣለውኒ፣ ክልተ ወዳት፣ ሓንቲ ጓል። ስለዚ ያ፣ ከክንዳኹም ዝኾኑ ደቀይ ኣለውኒ፣ ካብኻትኩም ዝዓብዩኒ ኣለውኒ ማለት እዩ። እሺ፣ ብጣዕሚ ጽቡቕ። እስከ ማማ ትበርህ፣ እዚ ንሕና ዘለናዮ መንእሰያትን ምስቲ ናይ ቀደም መንእሰያትን ኩሉ ማለት ከመይ ትርእዮ እዚ ዘለናዮ ኩነታት? እወ፣ ቀደም ከም ዝበልክዮ፣ ንሕና እውን ንኣሽቱ ከማኻትኩም ከለና፣ ብፍላይ ትሕቲ ዕድመ ከለኹ ኣብዚ ዓዲ መፅየ። ኣብቲ ግዜ እቲ ግን ኔዘርላንድ ካልእ እዩ ነይሩ። ብዙሓት ኤርትራውያን ኣይነበሩን ኣብዚ። ግን ኣብ ንኡስ ዕድመ ዝመፅእ ሰብ ኩሉ ሻዕ ጽጉሞ ነገራት ኣሎ። መብዛሕትኡ ሰብ ብደይ ወለዱ ስለ ዝመፅእ፣ እሞ ከዓ እዞም ናይ ሕጂ ዘለኹም ከዓ ዝያዳ ከቢድ ጉዕዞ ሰጊርኩም ስለ ትመፁ፣ ከተነጻጽሮ ኣይትኽእልን ኢኻ። ግን ብመጠኑ እቲ ጸገማት፣ ሽዑ ዝነበረ ጸገማት ፍልይ ስለ ዝብል ካብዚ ናይ ሎሚ፣ ሽዑ እውን ንመርሓካ ትደሊ ነርካ። ሕጂ ከዓ ምስቲ ዘሎ ግዜ ከዓኒ ዝያዳ ብዝሒ ኤርትራውያን መንእሰያት ከዓ ስለ ዘሎ፣ ብዙሕ ጸገማት ከም ዘሎ ተዓዚብና ኣለና፣ ዝያዳ ካብቲ ናይ ቀደም ዝነበረ። ናይ ቅድሚ ሕጂ። እስከ ማማ ትበርህ፣ ኣብዚ ዓዲ ነዊሕ ኢኺ ጌርኪ፣ ካባና ብዙሕ ነገር ትፈልጢ። ሕጂ ገለ ካብ ተመክሮኺ ከተካፍልና ኢለ እየ ኣብዚ ዓዲመኪ ዘለኹ። ገለ ገለ ሕቶታት ኣለዋ ዝበልክወን እሞ ብዛዕባአን ዲስካስ ንገብር ኢና። ግን ሓፈሻዊ ብዛዕባ ማሕበራዊ ህይወት ኢና ከነዘራርብ ማለት እዩ። ጽቡቕ። ሕጂ ንኣብነት ንሕና ኣለና ኣብዚ፣ ካልኦት እውን ከማና ዕብይ ዝበሉ ኣለዉ። ኣብዚ ዓዲ ሕጂ ከመይ ክትቅበሎ ንስደት፣ ከመይ ትቅበሎ? ከቢድ እንድዩ ስደት፣ ግን ከመይ ጌርካ ክትቅበሎ ኣለካ ትብሊ? እወ፣ ስደት ብሓፈሻ ከቢድ እዩ። ጥዑም ስደት ዘሎ ኣይመስለንን። ግን ዘለኻዮ ቦታ ምልላይ መጀመርያ ኣገዳሲ ኮይኑ ይስምዓኒ። ኣበይ መፂአ ዘለኹ? ኣበይ ሃገረይ ተሰዲደ ዘለኹ? እንታይ ዕላማ ኣለኒ? ዕላማይ ክወቅዕ ተኾይነ ኸ እንታይ እንታይ የድልየኒ? ኣብነት ከም በዓል ቋንቋ፣ ምስቲ ሕብረተሰብ ምልላይ ኢልካ፣ እታ ቀንዲ ነዚ ኩሉ መፍትሒ ትኾነካ ግን ዕላማ ክህልወካ። ዕላማ እንድሕር ሃልዩካ፣ እቲ ዕላማይ ብኸመይ ይወቕዖ ኢልካ ኢኻ ትብገስ። ዕላማ ደይብልካ ተኾንካ ግን ናበይ ከም ትኸይድ ኣንፈትካ ስሕት ኢኻ፣ ጠፍኣካ እዩ። ዋላ ዕላማ ገይሩ ዝመፀ እውን ክስሕት ይኽእል እንድዩ ኣሎ። ከም ደቂ ሰባት መጠን ከምቲ ዝደለናዮ ኣይኮነን ዝጸንሓና ኩሉ ነገር። ግን ዕላማ እንድሕር ነይሩካ ኮይኑ ምስ ቤተሰብ ድዮም መሓዙት ድዮም እንተልዮምኻ ከዓ ምስኦም ኮንካ ሓገዝቲ ኣብ ከባቢኻ ዘለዉ እንተ ጸዓዱ ይኹኑ እንተ ደቂ ዓድኻ ይኹኑ፣ ሓገዝ የድልየካ እዩ። ከም ስደተኛ መጀመርያ ስጋዕ ብክልተ እግርኻ ጠጠው ትብል፣ ስጋዕ እቲ ቋንቋን ባህልን ልምድን ትፈልጦ፣ ሓገዝ ክትሓትት ኣለካ። ሓገዝ የድልየካ እዩ ናይ ከባቢኻ ወይ ናይ፣ ያ፣ ከም መዛኑኻ እንድሕር ኩሉ ከምቲ ናትካ ዕላማ ዘለዎም ሰባት ኣብ ከባቢኻ ኣልዮም ኮይኖም። ያ፣ ኮሚኒኬት ክትገብር ኣለካ ምስ ሰባት። ግን ቋንቋ እንድሕር ዘይብልካ ከዓ ብኸመይ ክትረዳዳእ እሞ ክትክእል? እዎ እንታይ እዩ መስለኪ፣ እቲ መጀመርያ ዘሎ ኣዋርሕ ድዩ ዓመት ድዩ ናይ ግድን ፀገም ኣለካ። ቋንቋ እንድሕር ብፍላይ ካልእ ቋንቋ መረዳድኢ ደይብል ዝፀናሕካ ኮይኑ፣ እሞ ከዓ መንእሰያት ገና ኩነታት ሃገርና ንፈልጦ ኢና፣ ገና ከይተማሃሩ ቋንቋ ካልኣይ ቋንቋ ከይሓዙ ስለ ዝመፁ ዘሎ፣ ዋላ እቲ ገለገለ መንእሰያት ዋላ መባእታ ትምህርቲ ከይወድኡን ስለ ዝመፁ ዘለዉ፣ እቲ ኣንቢብካ ናይ ምርዳእ፣ ተዛሪብካ ናይ ምርድዳእ ስለዘየለ ኩሉ ሻዕ ፀገም ኣሎ። ግን ነቲ ፀገም ከም ከቢድ ጌርካ ክትወስዶ የብልካን። ነቲ ቋንቋ ኦኬ ብኢድካን ብእግርኻን ምዝራብ ትጅምር። እዞም ዓዲ ከዓ ኔዘርላንዳውያን ከዓ ክተሓጋገዙ ዝደልዩ ህዝቢ እዮም ኮይነ ረኺበዮም። ኣነ ብንእሽቶ ዕድመ ከለኹ ይሕግዙኒ እዮም ነይሮም። ድሌትካ እዮም ዝደልዩ ንሳቶም፣ ሓግዙኒ፣ ከምዚኣ ደልየ እሞ እዚኣ ከመይ እያ፣ ከምዚኣ ደልየ እሞ እዚኣ ከመይ እያ ትኸውን እንድሕር ኢልካ፣ ብታ ዓቕምኻ ዘለካ ቋንቋ እንተ ብኢድካ እንተ ብእግርኻ ወሲኽካ ከምኡ ክትብሉ ምስ ጀመርካ፣ ሽዑ እቲ ቋንቋ እውን ሽዑ ኢኻ ትመሃሮ። ኣብ ትምህርቲ ጥራይ ከይኮንካ። እወ፣ ኣይክእልን እየ ኢልካ ክትስከፍ የብልካ። ቋንቋኻ ኣይኮነን ገና ክትመሃሮ ኢኻ ዘለካ። ብሓንሳእ ድከኣል ቋንቋ ከዓ የለን። ስለዚ እንዳተጋገኻ፣ እንዳሓተትካ፣ ደረበሸበሽ እንዳበልካ ነታ ቋንቋ መጀመርያ፣ ጎኒ ጎኑ ከዓ ባህሎም ልምዶምን ቁሩብ ምርድዳእ ምስቶም ሰባት ማለት እዩ፣ ምስቶም ደቂ ዓዲ። ፅቡቕ መግለፂ እዩ። መንእሰያት ከ ኣብ ምንታይ ኩነታት ኣለና ትብሊ? ናይዞም ሕጂ ወለዶ ማለት እዩ፣ ኣብዚ ዓዲ ዘለና መንእሰያት ኣብ ምንታይ ኩነታት ንርከብ ኢልኪ ትገልፅዮ ንስኺ? እወ፣ ብሓፈሻ ንኩሉ መንእሰይ ክትገልፆ ከቢድ እዩ። ምክንያቱ እቲ መንእሰይ ኣብ ገለ ክሊ ዕድመ ዘሎ መንእሰይ ኢልካ ትፅውዖ፣ ገለ ገሊኡ ምፅእ ምስ በለ ፅቡቕ ዕድል ረኺቡ፣ ቋንቋ ክኢሉ ድዩ ወይ ካልእ ቋንቋ ፀኒሕዎ ድዩ ፅቡቕ ዝጓዓዝ ኣሎ። ቁሩብ ግዜ ዝበልዓሉ ሰብ ግን ድሒሩ ውዒሉ ሓዲሩ ድዕወት ኣሎ። ገለገለ ከዓ መንእሰይ ከዓ ድሕዝን እዩ። ሕማቕ ምብጋስ ኣብዚ እቲ ምሰለ ፅልምት ኢልዎ፣ ኣይሓትት እዩ ኮይኑ፣ ኣብ ከባቢኡ ድዩ ዝጠቕሞ ሰባት ዘይረኸበ ኮይኑ፣ ካልእ ፀገም ኣብ ውሽጡ ዘሎ ድዩ ዝቐልዎ ኮይኑ፣ ወይ ምስ ናብ ሰባት ዘይራኸቦ ኮይኑ፣ ሕማቕ ተበግሶ ወሲዱ ሕማቕ ትኸይድ መንእሰይ ከዓ ኣብዚ ሰዓት እዚ ከዓ ኤርትራዊ ከዓ ብዙሕ ከም ዘሎ እዚ ስውር ነገር ኣይኮነን። ንሪኦ ኣለና መስለኒ። እቲ ሕማቕ እንታይ እዩ? ሓንሳእ ኣፈት እንድሕር ስሒትካ፣ እንታይ ትገብር ከም ዘለኻ፣ ትጋገ ከም ዘለኻ፣ ሕማቕ ትኸይድ ከም ዘለኻ ፈሊጡ ዝረድኣካ እንድሕር ዘይረኸብካ፣ ኣብዚ ሃገር እዚ ኩሉ ነገር ናፃ ስለ ዝኾነ ከዓ፣ ኣብ ናይ ወልፊ ነገራትን ናይ ካልእ ነገራትን ሕማቕ ብዙሕ ስለ ዘሎ፣ መሊሽካ ናብ ሕማቕ ጉጉይ መንገዲ ንክትከይድ ዝዕድም ስለ ዝኾነ፣ ገለገለ መንእሰያት ኣብ ከምኡ ወዲቖም ከዓ ትርኢ ኢኻ። እዋ፣ ኣካይዳኻስ ከተዕሪ ኣለካ። ዕላማ፣ እወ፣ ኣብ መንገድኻ ክትፈልጥ ኣለካ። ምክንያቱ እቶም ዘጓንፉኻ መንእሰያት ከማኻ ድዮም ካልኦት ብዙሕ ሕማቕ ክትርኢ ስለ ዝኾንካ፣ እዚ ሕማቕ እዩ፣ እዚ ኣይኮነን ኣምፂእኒ ኣብዚ፣ እዚ መንገዲ ኣይኮነን ኢልካ እንተዘይተኣሊኻሉ፣ እቲ ሕማቕ ኣብ ዝኸድካዮ ይፀንሓካ። ኣብዚ ዓዲ ሆላንድ ንፈልጦ ኢና። ኩሉ ሕማቑ መጀመርያ ዝፍተኑ ሃገር እዩ፣ ትፈልጥዎ ኢኹም መስለኒ። ናይ ወልፊ ድዩ፣ ኩሉ ነገር፣ ናይ ቁማር ድዩ፣ ናይ ብዙሕ ነገር እዩ ዘሎ ኣብዚ። ካብ መደብካ ከኣልየካ ከስሕተካ ዝኽእል። ስለዚ ዕላማኻ ምፍላጥ ተቐዳመይቲ ኮይና ትስምዓኒ። እቶም ትረኽቦም ሰባት እንድሕር ምስቲ ናትካ ዕላማ ዘይከዱ ኮይኖም መንገድኻ ከተዕሪ ኣለካ። ያ፣ ኮሚኒኬት ፀገም ኣለና ብዙሓት ኤርትራውያን። ኣብዚ ዓዲ ከዓ ኣብ ኢንተግራሲ ብዙሕ ኮሚኒኬት ኣይንገብርን ኢና። ንኣብነት ካልኦት ሃገራት ዝመፃ ኣለዋ፣ ሶርያ፣ ብጣዕሚ እዮም ኣብ ትምህርቲ ንፉዓት፣ ኣብ ኩሉ ነገር ይሳተፉ። ከመይ ኤርትራውያን ኣብዚ እስከ እንታይ ሓሳብ ኣለኪ? እወ፣ ከም ዝበልክዮ፣ ኣብ ኢንተግራሲ ይብልዎ እዞም ዓዲ፣ ኢንቴግሬሽን፣ ፀገማት ናይ ኤርትራውያን ከም ዘሎ ቅድሚ ሕጂ መንግስቲ ሆላንድ እውን ኣቃሊሕዎ ነይሩ። ምስ በዓል ሶርያውያን፣ ምስ በዓል ካልኦት ከም ደወዳደሮም ኣንቢብናዮ ነርና። ግን ኣነ፣ ንሳቶም ብኸምኡ ክርእይዎ ርዱእ ነገር እዩ። ምክንያቱ ኤርትራውያን መንእሰያት ክመፁ ኣለዉ፣ መንእሰያት እዮም፣ ቋንቋ ቀልጢፎም ክመሃሩ ይኽእሉ እዮም። ብድሕሪኡ ተማሂሮም ስርሖም ጀሚሮም ነብሶም ክመርሑ ይኽእሉ እዮም ዝብል ትፅቢት ዝፀንሖም። ንሕና ከም ኤርትራውያን፣ ኣነ ከም ትበርህ ከም ኤርትራዊት ክሪኦ ከለኹ ግን፣ እቲ ካብ ኤርትራውያን ዝነበረ ትፅቢት ብመጠኑ ጌጋ እዩ። ዝኾነ መንእሰይ ፅቡቅ ክኸይድ ድሕሪ ዓመታት ቀልጢፉ ነብሱ ክኽእል እንዲኻ ትፅበዮ። ግን ካበይ ይመፅእ ኣሎ እቲ መንእሰይ ከዓ ክትፈልጥ ኣለካ። እቲ መንግስቲ ሆላንድ ኣየፅንዖ ንኸውን፣ ኣይፈልጥን ነይሩ ኸውን፣ ኣይፈልጥን እየ። ንሕና ድሒርና ሕጂ ክንሪኦ ተኮይንና እቲ ፀገማት ከጓንፍ ግን ናይ ግድን እዩ። ምክንያቱ እዚ መንእሰይ እዚ ካበይ እዩ መፅዩ? እንታይ ሓሊፉ እዩ መፅዩ? ሓደ ወዲ ከተማ ይኹን ገጠር ዝነበረ፣ መብዛሕትኡ ሰብ ሕጂ ብዙሕ መንእሰይ ኣብ ገጠር ዝነበረ መፅዩ ኣሎ ኣብዚ ሃገር። ገጠር ፍርቂ መዓልቲ ዝመሃር ዝነበረ፣ ፍርቂ ጓሳ ዝነበረ፣ ዓመት ይመሃር፣ ዓመት የብኩር እንዳበለ ዘሕለፎ፣ ገሊኦም መባእታ ዘይወድኡ ዝመፁ ኣለዉ፣ ገሊኦም ፈፂሞም ፊደል ከይቆፀሩ ዝመፁ ኣለዉ፣ ተማሂሮም ዝመፁ እውን ኣለዉ። ክፋል ኢና ንነግር ዘለና። እሞ ከዓ ፈቆዶ ሊብያን ፈቆዶ ኢትዮጵያን ፈቆዶ ሱዳንን ፈቆዶ ሳህራን፣ እዚ ኩሉ ኣብቲ ንኡስ ዕድሚኡ እዚ ኩሉ ፀገም ሕሊፉ መፂኡ ሲ ኣብዚ ዓዲ እትው ኢሉ ኣብቲ ስሩዕ ትምህርቱ ክኣቱን ልክዕ ከምቶም ሶርያውያን ኣብ ዓዶም ተማሂሮምን ማዕቢሎምን ዝመፁ፣ ናቶም ኩናት እዩ ኮይንዎም እምበር ምዕቡል ሃገር እዩ እሱ። ሃገርና ኤርትራ ግን መጨረሻ 30 40 ዓመት ኣበይ ከም ዘላ ንፈልጣ ኢና። ስለዚ ወዲ ሰብ ክምዕብል እንተኮይኑ መጀመርያ ህይወቱ ክረጋጋእ ኣለዎ። ህይወቱ ከይረጋጋእ ኤርትራዊ ድማኒ ኣብ ባይታ ከምኡ ኮይኑ ፀኒዑ መርሚሮም ኤርትራውያን ኣብቲ ምውህሃድ ወይ ከዓ ኢንቴግሬሽን ዛሕቲሎም ከም ዘለዉ በፂሖሞ ተቃሊሑ። ግን ሕመቕ ኣይብሎን እየ ኣነ። እቲ ፀገም ኣብ ውሽጡ ኣብ ህይወቱ ኣብ መዓልታዊ መነባብርኡ ናፍቆት ናይ ስድርኡ፣ ደሕለፎ ስቃይ ኣብ መንገዲ፣ ኣብ ወተሃደራዊ ሳዋ ከይዱ ከሎ ወይ ከዓ ወተሃደራዊ ኣገልግሎት ዝኸደ ተኮይኑ ከሎ ደሕልፎ ፀገማት፣ ወዲ ስውእ ተኮይኑ ነዲኡ ክሕግስ፣ ጓል ስውእቲ ተኮይና ነዲኣ ክትሕግስ፣ እሞ ከዓ ተማሂረ እዚ ክገብር እየ ኢልካ ኣብ ዓድና ሕልሚ ስለ ዘየለ ሎሚ ዶ ወፅእ ፅባሕ ወፅእ እንዳልካ ነቲ ትምህርቲ ከይተገደስካ ዝፀኒሕካ ኣብዚ ምስ መፀኻ ናፍቆት ስድራኻ ዲኻ ክትገብር፣ ሓላፍነት ስድራኻ ዲኻ ክትስከም፣ ትምህርቲ ዲኻ ክተፅንዕ፣ ነቲ ሰብ እዚ ከሸግሮ ትርኢ። ብዙሕ ፀገም ኣሎ ኣብ ኢንቴግሬሽን ኣብ ገለገለ ሰባት። ብመጠኑ ገለገለ ሰባት ከዓ ኣለዉ ፅቡቅ ዝኸዱ፣ ግን ኣሎ፣ ሓቂ ኣሎ። ያ፣ ብዙሕ ነገር የጋጥም እዩ። ወላ ኣብዛ ዓዲ ሕጂ ብዙሕ ሽግር ኣሎ። ሕጂ ኣብ ሓዳሮም ወላ ንኣብነት ኣሎ፣ ወላ እውን ደቆም ይሕድግዎም። እዚ ሕጂ ከመይ ትርእዮ? ማለት ስትረስ ኣለዎ ኮይኑ ይስማዓኒ ብሓፈሻ። ሕጂ ብዙሕ ሽግር ከዓ የጋጥም እዩ። ቆልዑኦም ይሕድግዎም። እዚታት ሕጂ ከመይ ትርእዮ? እወ፣ ሕጂ ብጣዕሚ ዝኸቢድ እዩ እምበረ፣ ከቢድ እዩ። ኣብ ቆልዓ ምሕዳግ ዝበፅሐት ወላዲት ወይ ስድራ ቤት እሞ ከዓ ህይወቶም ተጎንዲቡ ኣሎ ማለት እዩ። ምክንያቱ ንምንታይ፣ ብፍላይ ድሕር ብስድራ ተኮንካ ተሰዲድካ ንሃገረ ኤርትራ ምምቻእ ስለ ኣብየትካ፣ ውላድካ ኣብ ዝሓሸ ሃገር ከተዕቢልካ ተሰዲድካ ምእንቲ ውላድካ ኢልካ እንድሕር ኣብዚ ውላድካ ተሓዲግካ እቲ ዝኸበደ እዩ ኮይኑ ስምዓኒ ንወለዲ። ግን እቲ ከም ደብፅሕ ዘሎ ጠንቂ ኣሎ። እሱ እንታይ እዩ? ኣበይ ሃገር ኣለኻ? ተዓንቶ ዝበልናያ ኣብዚ ዓዲ ምስ ኣተኻ መን እዮም ሆላንዳውያን? ሕጎም ከ ከመይ ይመስል? ሕጎም እንተደየኽቢረኸ እንታይ ክወርደኒ እዩ? ነዚ ንክትፈልጥ ክትኾንካ ከዓ ቋንቋ ክርዳእካ ኣለዎ። ክትሓትት ክትክእል ኣለካ። ስለዚ እዚ ከይበፅሐ ከለዉ ስለ እቲ ጎነፋት፣ እቲ ነገራት ዘጓንፍ፣ እቲ ኣብቲ ሕጊ መሰል ናይ ቆልዑ ኣሎ ኣብዚ ዓዲ። ኣተሓሕዛ እንተ ኣጉዲሎምሎም ነቶም ቆልዑቶም ወለዲ፣ እቲ መንግስቲ ሕጎም ወዲልዎም ነቶም መንእሰያት ኢሉ ንወለዲ ሕዲጉ ነቶም ቆልዑት ኣብ ካልእ ክውዝዖም መሰል ኣሎ ኣብዚ ዓዲ። ዋላ ወፃእተኛ ይኹን ዋላ ደቂ ዓዲ፣ ዋላ ሃሎንዳውያን ኣለዉ። እንድሕር ንደቆም ወይ ዝሃርምዎም ኮይኖም ወይ ፅቡቅ መግቢ፣ ክዳውንቶም ገለታት እንደይማልእሎም ኮይኖም፣ ደቅኹም ኣይተኻናኸንኩሞም ኢሎም ኣብ ቤት ፍርዲ ወሲዶም ብፈራዳይ ተፈሪዶም ደቆም ዝሕደጉ ሆላንዳውያን ኣለዉ። ስለዚ ንዓና ሓድሽና ኣብ ሃገርና ከምኡ ስለ ዘየለ በይን ትዕብዮ ውላድካ፣ ውላድካ እዩ ትዕብዮ። ኣብዚ ሃገር ግን ኣብ ኤሮጳ ግን ኣብ ቀዳማይ ዓለም ኢና ዘለና። ኣብ በዓል ሆላንድ ግን ካልእ እቲ ሕጊ። ስለዚ ነዚታት ብጣዕሚ ከቢድ እዩ። ግን ሕጂ እውን ይቕፅል ስለ ዘሎ እቲ ጉዳይ እንታይ ኢና ንኸውን ዘለና ኢልና እቲ ሰብ ዘትዩ ገለ ነገር ክግበር ከም ዘለዎ ሓደ ርዱእ ነገር እዩ። ሕጂ ብዙሕ ነገር ትደሊ ከም ስደተኛ ኣብዚ መፂኻ ማለት እዩ። ብቐረባ ቀረባ ሕጂ ከማኻ ሰብ ንዓኻ ዝመስል ክትረክብ ትደሊ። ኣይርከብን እዩ ስደት ስለ ዝኾነ እዚ ማለት እዩ። ሕጂ እቲ ብሓንሳእ ውህደት ኮንካ ዘይምርዳእ ዶ ምስ ሰብ እቲ ዝያዳ ስትረስ ዝገብር ትብሊ? ብጣዕሚ ከዓ ስትረስ ኣለዎ እዛ ዓዲ። ሕጂ እቶም ሰባት ሲ እንታይ ክገብሩ፣ ኣብ ምንታይ ክውዕሉ እቲ ግዜኦም ሲ እንታይ ዝኾነ ምስ ነዊሕ ዝገበርክዮ ሲ እንታይ ትብሊ ካብ ተመክሮኺ? እወ፣ ተመክሮይ ጥራይ ክገልፅ ዝኽእል ዳሕራይ ደቂ ሰባት ኩላህና ሓደ ይኮና። በበይንና ኢና። ያ፣ ከም ሓሳብ እውን እወ፣ ሓፈሻዊ ግን ምስቲ ጠባያትና ዝኸይድ ነገር እንድሕር ደይተሰማማዓና ኣብቲ ዘለናዮ ከተማ ወይ ገጠር ወይ ከባቢ መሓዙት፣ ብመሓዙቱ ከዓ ምስ መንገድና ዝኸዱ መሓዙት ወይ ቤተሰብ ወይ ፈለጥቲ እንተደይብልና ብመጠኑ ከማን ዝበለፀ ከማን እንድሕር ኣብዚ ዓዲ ፅቡቅ ትከይድ ኮንካ ቋንቋ ይኹን ባህልን ልምድን ነገር። ጥራይ ምስ ኤርትራውያን ዘይኮነ ምስቲ ከባቢኻ ከማን፣ ስፖርት ዘለዎ ቦታ ከድካ ዲኻ ምንቅስቃስ ስፖርት ትገብር፣ ኣብኡ ትላለ ሰባት ኩዕሾ ድዩ፣ ካልእ ነገር ድዩ ጌርካ እቲ ከባቢኻ ከተጽንዕ ኣለካ። ከባቢኻ ተጽኒዕካ ናይ ግድን ኣይኮነን ኤርትራውያን ዝሰማምዓካ ትረክብ። ጎረባብቲ ጸዓዱ እውን፣ ኣነ ክመጽእ ከለኹ ኣብዚ ዓዲ ዝነበርክዎ ቦታ ሓበሻ ክልተ ድዮም ሰለስተ እዮም ነይሮም፣ ኣይረኽቦምን እየ ነይረ። ትምህርቲ እየ ድውዕል ነይረ፣ ምስ ጸዓዱ እየ ድውዕል ነይረ። ኣነ ብኣጋጣሚ ዕድል ገይረ ኣብ ፋሚሊ እዮም ኣእትዮምኒ ነይሮም። ግን ከቢድ እዩ ነይሩ እሱ እውን። ምኽንያቱ ደይርድኣካ ቋንቋ፣ በቲ ናቶም መምርሒ መዓልታዊ ብኦም ክትከይድ፣ በቲ ናቶም መንገዲ ክትከይድ እንዳደለዩኻ ከለዉ ይኸብደካ እዩ። ግን እንታይ ኢኻ ትብል ንስኻ? ኦ፣ ናይ ግድን ክመሃር ኣለኒ ኣነ። እቲ ቋንቋ እንድሕር ኣብኡ መንጎኦም ኮይነ ጥራይ ተዛሪበዮ ድመሃሮ ኢልካ ዕላማ ስለ ዘለካ ትዕወት ማለት እዩ። ስለዚ ደቂ ዓድኻ ድዮም እንተተኻኢሉ ከማን ደቂ እዛ ዓዲ፣ ደቂ ከባቢኻ ተላሊኻ ስጋዕ ጸቢቑ ድምምኣካ ኩሉ ነገር ትፈልጦ ስሕት እንዳበልካ ቀዳመ ሰንበት ድዩ ካልእ መዓልቲ ወይ ብቴሌፎን ድዩ ምስ ኣዕሩኽትኻ ምርኻብ ሓይሽ። ካብ ኩሉ ሻዕ ትግርኛ ትግርኛ ትኾንካ እሞ ናይዚ ዓዲ ዜና ዘይትከታተል ትኾንካ፣ ናይዚ ዓዲ እንዳ መጽሓፍቲ ከይድካ፣ እንዳ ቤተ መጽሓፍቲ ከይድካ እንድሕር ዘይተጽንዕ ኮንካ፣ ድሕሪ ትምህርትኻ እንድሕር ዘይትማወት ኮንካ ነቲ ቋንቋ ክትብሎ ባዕሉ ዝመሃር ነገር የለን። ስለዚ ኩሉ ሻዕ ምስ ኣሕዋትካን ምስ ዓርክኻን ምኻድ ከኣ በቲ ሓደ ወገን ምዝሕታል እዩ። ንኸይትወሃሃድ ኣብዚ ዓዲ ኢንተግሬሽን ጽቡቕ ንኸይትኸይድ እውን ክዕንቅጸካ ይኽእል እዩ። ብዙሓት ኤርትራውያን ኣለና ሕጂ፣ ከም ዕድልካ እዩ ኣብዚ ዓዲ ከም ዝትርእዮ፣ ንገሊኻ ይቕበሉኻ፣ ንገሊኻ ኣይቅበሉኻ እዮም። ሕጂ ኣለዉ እንዳ ግብረ ሰናይ ገለ ዝቕመጡ። እዚኦም ሕጅስ፣ ያ ሽግር እንድዩ፣ ግን ከመይ ገይሮም ክቕበልዎም ይኽእሉ ኢልኪ ትሓስቢ? ወይ እውን እንታይ ኣይድያ ኣለኪ? ምኽሪ ማለት እዩ። እቲ ሕቶ ርዱእ ነገር እዩ። ምኽንያቱ እቶም ኣሕዋትና፣ ሓትናን ኣሕዋትናን ኣብ ፈቐዶ መደቀሲ ስኢኖም ከተት ትብሉ ስለ ዘለዉ፣ እቲ መቐበሊኦም ምኽንያት ክዛረበሉ ይክእልኒ ኣነ ኣይፈልጦን እየ። ብመሰረቱ ኣይፈልጦን እየ። ምኽንያቱ እቲ መንግስቲ እቲ መምርሒኡ፣ እቲ ሕጊ ይቐያይሮ እዩ። ዋላ ተፈለጥክዎ ከማን ክዛረበሉ ይክእልኒ። ምኽንያቱ ኣነ ከም መተርጓሚት ኮይነ ስለ ዝሰርሕ ምስቲ ናይ ስርሐይ፣ ብስርሐይ ዝፈልጦ ነገራት ኣብዚ ክዛረብ ኣይክእልን እየ። ሓንቲ ክዛረበላ ደሊ ግን እቶም ኣሕዋትና ፈቐዶ እንዳ ግብረ ሰናያት ከርተት ትብሉ ዘለዉ ሓደ ሓደ ግዜ ዋላ ነቲ እንዳ ግብረ ሰናይ ንኸይረኽብዎ ምፍላጥ ስኢኖሞ ኣብ ደገ ድሓድሩ፣ ድሓሙ፣ ሓሚሞም ጸኒሖም ሆስፒታል ድኣትዉ፣ ሓንጎሎም ድትንኮፍ ኣለዉና። ስለዚ እቲ ከምኡ ምህላዉ ሓደ ጭቡጥ ነገር እዩ። ኤርትራውያን ጥራይ ኣይኮነን፣ ካልእ ዓሌታት እውን ኣለዉ። ንሕና ኤርትራውያን ኣብዚ ሃገር፣ ብዛዕባ ሃገር ኔዘርላንድ ንዛረብ ኣለና። ክንገብሮ ዘለና ግን ነዚታት ዘማእኽል ገለ ማሕበራት ክብል ኣለዎ በሃሊት እየ። ማሕበራት ክትከል ኣለዎ። ኤርትራውያን ከምዚ ኢሎም ይኽድዑና ኣለዉ፣ ይህሰዩና ኣለዉ እሞ ሓግዙና፣ እንታይ ንግበር? ማሕበር ኣቑምካ፣ ገለ ደዊልካ ከምዚ ረኺበ ኣለኹ ከምዚ ከተማ እሞ ክሰዶ እየ፣ ከምዚ ኮይኑ ኣሎ እሞ ሓሚሙ ኣሎ ኣተርጉሙሉ ድብሉሲ ብዙሓት ወለንታውያን ኤርትራውያን ንደቂ ዓድና ንሕግዝ ክቀውም ኣለዎ በሃሊት እየ ኣነ። እሱ እቲ መፍትሒ እምበር እቲ ሽግር ኣይክጠፍእን እዩ ኣሎ መንጎና። በስ ነቶም ከይሞቱና፣ ከይሓሙና፣ ከይጉድኡና ጥራይ ክንሕግዞም ኣለና ነቶም ከምኡ ዝኾኑ ዘለዉ። ያ ብዙሕ ነገር ኢኻ ትርኢ። ከም ዝበልኩ ከሎ ወላ እውን ፋሚሊ ጠርኒፎም መምፁ ኣብዚ፣ ወላ እውን ሰብኡተን ገለ ዘለዉ ጠርኒፎም መምፁ። ኣብዚ ግን ብዙሕ ስኒት ዘይብሎ ዓዲ ሰላም ዓዲ ገለ መፂስ ኣብዚ ከ እንታይ ኣድቫይስ ትህቢ? እዚ ቀዳማይ ነገር ቀሊል እንድዩ ብኾፍካ ብዛዕባ ካልኦት ሰብ ክትዛረብ። ኣነ እቲ ዘሎ ጸገም ኣብዚ ዓዲ ምስ መጻኻ ዝጸንሓካን እቲ ሓሲብካዮ ዝመጻኻን በበይኑ ምዃኑ ኣነ እውን ኣብ ህይወተይ ርእየ ስለ ዝኾንኩ ይርድኣኒ እዩ። ምስ ስድርኦም ድዮም መጺኦም፣ በይኖም መጺኦም ድዮም ስድርኦም ዳሕራይ መጺኦም፣ በይኖም መጺኦም ድዮም ሰበይቶም ጠርኒፎም ወይ በይነን መጺአን ድየን ሰብኡተን ጠርኒፈን ዝረአ ጸገማት ግን ስለ ተቐሪብናሉ ዘይጸንሐ ኢና እምበር ርዱእ ነገር እዩ ክትብሎ ትኽእል። እቲ ርዱእ ደብለኒ ዘሎ እንታይ እዩ? ቀዳማይ ነገር ገለ ገለ ሰባት ንኣብነት ኣብ ዓድና ከለዉ ሰብ ሓዳር ዝነበሩ ወተሃደር ዝነብር ሰብኣይ ቆልዑት ይወልድ። ወተሃደር ናይ ዓድና ከዓ ትፈልጥዎ ኢኹም፣ ሓደ ግዜ ብዓመት እዩ ዝመጽእ ገዛ፣ ተሂቦሞ ከማን ንሱ ሓደ ወርሒ ብዓመት። እዚ ሰብ እዚ እታ ሰበይቲ ባዕላ እያ ተዕብዮም ዘላ እቶም ቆልዑ። ኩሉ ነገር ገይራ። እቶም ደቁ ኣይፈልጥዎን እዮም ነብኡ። እታ ሰበይቲ ባዕላ ሰብኣይን ሰበይትን ኮይና እያ ትኸይድ ነይራ። ደሓር ብኡ ገይሩ ንእስራኤል ድዩ ከይዱ፣ ንሱዳን ድዩ ከይዱ፣ ንኢትዮጵያ ድዩ ከይዱ፣ ኣንኮራ ንሳ እያ ተኣልዮም። ጠባዩ ትፈልጦ ዓይነት ሰብኣያ። ደሓር ኣብዚ ዓዲ የምጽኣ። ሕጂ መጀመርያ ክትምርዖ ከላ ምናልባት መርዓት ከላ ዝነበረ ጠባያ ጽበ ካብኣ። ምክንያቱ ንሱ እዩ ዝፈልጥ ብዛዕባ እሱ፣ ካልእ ኣይፈልጦን እዩ። እታ ጓል ኣንስተይቲ እቲኣ ግን፣ እታ ኣደ እቲኣ ግን ፋሕቲራ ደቃ ትዕቢ ዝነበረት ኣደ እያ። ሓደ ሰብ ከዓ እንድሕር ብሽግር ሓሊፉ ከዓ ይብርትዕ እዩ። ርእሱ ክኢሉ ስለ ዝኸይድ ዘሎ መንገዲ ይፈልጥ እዩ። ስለዚ ልክዕ ከምቲ ቅድም ዝነበረቶ ካብኡ ጥራይ ተፀባይት ወይ ዝኾነ ኣሜን ኢላ ትኸይድ ኣይትኸውን እያ። እሱ ሓደ ኣሎ። ኮንፊደንስ ብርእሳ ትከይድ። ርእሳ ተኣማመነት ጌራ ፈሊጣ፣ ህይወት ሲ መመርያ ተማሂራ ኣላ ብህይወታ። ሕጂ ትፅቢት እዩ ማለት እዩ። እሱ ትፅበዮ ዘሎ ካብኣ ወይ ጓል ኣንስተይቲ ደቂ ኣንስትዮ ኣለዋ ዶ? ደቂ ኣንስትዮ ካብ ሰብኡተን ዝፅበየኦን በበይኑ ይኸውን ኣሎ። ካልኣይ ነገር እዚ ኩሉ ተፈላለዮሞ ዝነበሩ ዓመት ኣብ መንጎ እውን ጠባይካ ትቕይር፣ ትዓቢ። ገለገለ ሰባት ኣለዉ 8 ዓመት፣ 6 ዓመት፣ 10 ዓመት ተፈላለዮም ፀኒሖም ድእከቡ ኣለዉ። ኣብዚ ዓመታት እዚ ኮኒ መንገድኻ ብሓንሳብ እንድሕር ተጓዒዝካ ንኣልካ እቲ ኩነታት ዘጓንፈካ ሓደ ዝኾን ዘሎ እምበር እንድሕር ተፈላለዩካ እኮ ነቲ ንኣብነት ክንደይ መቕተልትን ክንደይ ሕማቕን ኣጓኒፍዎ ኸውን፣ ክንደይ ባሕርን ክንደይ ገለን። እቲኣ ብነፋሪት እያ ትመፅእ ዘላ ክትከውን ትኽእል። እቲ ሰብኣያ ዘሎ ወይ እታ ሰበይቲ ዘለዎ ነገር ድሕር ደይርዳእካ ኣልዩ ኮይኑ እቲ ፀገማት ክፍጠር ናይ ግድን እዩ። ስለዚ እቲ ዘጓንፍ ዘሎ ሽግራት ምስዞም ፀዓዱ እንድሕር ሕክምና ከይዶም ክዛረብዎም ከለዉ ሓደ ሓደ ግዜ ኣነ ብሓፈሻ ክዛረበሉ ክእል እየ። ከተተርጉም ከለኻ እዚ ደኣ ርዱእ ነገር እዩ። ከመይ ጌርካ ከማን እግርኻ ጠጠው ኢልካ ትኸይድ ከም ዘለኻ ኣይርዳእናን ይብልዎም እቶም ክኢላታት። እቲ ዘሕለፍዎ እንድሕር ነጊሮሞ ግርም እዩ ዝብሎም። ስለዚ ፍትሕ ክህሉ ወይ ከዓ ዘይምስማዕ ክህሉ ርዱእ ነገር እዩ። ብኸመይ ትገጥሞ እዩ ትሕቶ። ከምኡ ከጓንፈካ ምዃኑ እውን ግምት ክትወስደሉ ኣለካ። እንተጓኒፉካ ኸ ብኸመይ ትገጥሞ? እንተወሪዱካሲ እንታይ ኢኻ ትገብር? ትዝትየሉ ዲኻ? ናይ ግድን ኮይኑ ምፍታሕ ብሰላም ዲኻ ክትፋታሕሲ ወላ ክትተሃራረምን ደቅኻ ስጋዕ ድሕድጉኻ ሰላም ኣብኡ እዩ ዘሎ እቲ ሕቶ እምበር እቲ ዘይመሰማምዒ ምኽንያት ርዱእ ነገር እዩ። ንሳቶም ግን ከይሓሰብዎ ስለ ዝመፁ እዩ ሓድሽ ትኾኖም ዘሎ እምበር። ያ፣ ብዙሕ ነገር ኢኻ ትርኢ ኣብ ቱርክ ከምኡ። ሕጂ ንኣብነት ሲ፣ ኣነ ኣለኹ ንኣብነት ማለት እዩ። ከም ኣደይ ምሳኻ ክቕመጥ። ሕጂ እቲ ናተይ ሙድ ኣይትርድእዮን። ሕጂ ንኣብነት ኤሮጳ ስለ ዘሎ ወላ ኩሉ ነገር ኣይወሰደ፣ ቁሩብ ገለ ነገር ክወስድ እየ ካብዚ ናይዞም ዓዲ። ያ። ኣከዳድና እዩ፣ ኣብ ዝኾነ ነገር። ሕጂ እዚ ከም ወላዲት ነገር እዚ ኣይትሰማምዕሉን። ሕጂ እዚ ሲ ንወለድስ እንታይ ኣድቫይስ ትህቢ ትኽእሊ? እዋ፣ እንተተኻኢሉ፣ ያ። ክኾልፈክ ደኣ። እዚ ኤሮጳ እዩ። ሕጂ ምስ ኩሉ ትውሰዶ፣ ገለ ነገር ግን ትወስድ ኢኻ። ወላ ካልእ ኩን ኣፅፊፍካ ክትከይድ ትደሊ፣ ወላ ምስ ሰብ፣ ወላ ኮንፊደንስ ጌርካ ክትዛረብ ትኽእል። ኣብ ዝኾነ ማሕበራዊ ኩነታት ክትከይድ ትኽእል። እነዚታት ሲ እንታይ መግለፂታት ትህቢ ማለት እዩ? ንወለዲ ንኣብነት፣ ኣነ ንገዛ ርእሰይ ኣብዚ ዓዲ ትሕቲ ዕድመ ኮይነ ኣብዚ ዓዲ ዝወለድኩ፣ ኣብዚ ዓዲ ደቀይ ዘዕበኹ፣ ካብኣ ክድዓቢ ጓል ኣላህኒ፣ ወዲ ደቀይ ኣለውኒ። ከለኹ ክንሰይ ከማን እቲ ቀደም ዝዕበየኒ ገና ትሕቲ ዕድመ ከለኹ ነበረ ኣተዓባብያ ሓደ ሓደ ግዜ ተምፅኦ ኢኻ ከም ተቐሚጥካ ዝፀናሕካ። ደቀይ እንታይ ትብል፣ ጓለይ እንታይ ትብለኒ፣ ማማ ኩሉ ነገር እናተረድእካ ከሎሲ ሓደ ሓደ ግዜስ ቲፒካል ኤርትራዊት ትኾኒ ትብለኒ። ምክንያቱ መንነትና እዩ፣ ሓኺካ ኣይትሰዶን ኢኻ። ግን እቶም ስድራ ቤት እንታይ ክብሎም ዝኽእል፣ ዋ ኣብዚ ሃገረ ሆላንድ እሞ ከዓ መፂኦም ተፀኒሖም እውን ብፍላይ በይኖም ተፀኒሖም ኣብዚ ብዙሕ ነገር እዮም ሪኦም ፀኒሖም። ልክዕ ምስ መፃኹም ንስኻትኩም ኣብቲ ቀደም ዝነበሮም ኣከያይዳ ኣብ ትሕቲኹም ኮይኖም ሕራይ፣ ኦኬ፣ እሺ እንዳበሉ ዋላ ሓንቲ ግብረ መልሲ ከይሃቡ ክኸዱ ኣይከኣልን እዩ። ስለዚ ወለዲ እንኳን ኣብ ዓድና ከማን ተቐይሩ እዩ መሰለኒ እቲ ግዜ ሎሚ። ስለዚ ኣብዚ እንታይ ኢኻ ትደሊ ንስኻ ከም ወላዲ? ውላደይ ከመይ ገይሩ ፅቡቕ መንገዲ ከደለይ? ዳሕራይ ከዓ ሓደ ሰብ ኣተሓሳስብኡ እንታይ እዩ ዝግበር ዘሎ፣ እዚኣ ዳ ኣይደልያን እየ ኢሉ ምርጫ ክገብር ጌጋ ኣይኮነን። ክሓስብ ከማን ፅቡቕ እዩ። ብዙሕ ፅቡቕ ባህሊ ኣለና እንዲና ኤርትራውያን፣ ኣብ ኣተዓባብያና ግን ገለገለ ጉድለት ከዓ ሕማቕ ነገር ከዓ ነይሩ እዩ። እሱ እንታይ እዩ? ንውላድካ ዋ ስቕ በል፣ ከመይ ጌርካ ኣይምለስን እዩ ኢለካ እንድየ፣ ድበልካዮ ድበልኩኻ ክትገብር ኣለካ ከይተረዳእካ። እዚ ግን ኣይከውንን እዩ። እቲ ቀደም ከማን ይሃስየና ነይሩ። እቲ ከምኡ ድብሉና ዝነበሩ ከማን ርእሰ ምትእምማን እዩ ዘጥፍኣልካ። ንኸይትምዕብል ነፃ ንኸይትኸውን እዩ ደደንቁረካ። ስለዚ ኣብ ሆላንድ ካብ ሃለና እሞ ከዓ ኣብ ዓድና ከማን ዘየዋፅእ ነገር ኣብዚ ዓዲ ከተተግብሮ ስለ ዘይትኽእል ንወለዲ እንታይ ምኽሪ ክህብ ዝኽእል? ደቅኹም ጥራይ ይመሃሩልኩም፣ ይስርሑልኩም፣ ኣብ ሕማቕ ነገራት ከይኣትዉ ከይእለዩ ጥራይ ደኣ ተጠንቀቑ፣ ጸሎት ግበሩ እምበር ናጽነት ከዓ ሃብዎም ቁሩብ። በይንና ክንቅመጥ ተኢሎም እውን ሕማቕ ኣይኮነን። ምክንያቱ ሓደ ክንዲ ሰብ ዝኣኸለ 18 ዝኣኸለ ሰብ ነብሱ ክኢሉ ክኸይድ ኣብዚ ዓዲ፣ ሆላንዳውያን ይደፋፍእዎ እዮም ደቆም። 18 ኣኺልካ ኢኻ በቃ ነብስኻ ከኣል። ምክንያቱ እንድሕር ትረቦ ነዊሕ ጸኒሖም ዝኻ ሓደ ውላድካ፣ ካባኻ ተጸባያይ እንዳኾነ፣ ህኩይ እንዳኾነ፣ ዕዮ ገዛ ባዕልኻ ትገብረሉ፣ ወዲ ተኾይኑ ንኣብነት ኣዲኡ ትሓጽበሉ፣ ኩሉ ነገር ትሰርሓሉ። ኣብ ዓድና ዝተመርዐዎ ኢኻ። ቀልጢፉ እዩ ሓላፍነት ዝስከም። ሓላፍነት ዘይስከም ሰብ ግን፣ ንድሕሪት እዩ ዝምለስ መሊሱ። ስለዚ ያ ኣበይ ኣለኹ ኢልካ እሳ እያ እታ ተመላሊሳ ትመጽእ። ኣበይ ኢና ንነብር ዘለና? ከባቢና እንታይ ይመስል ኣሎ? ደቂ እዛ ዓዲ እንታይ ናብራ? ልክዕ ከምኦም ክትከውን ክትቀድሕ ዘይኮነ፣ ዓዱ ምዃኑ ፈሊጥካ ቁሩብ ፍኑ ክተብሎም ኣለካ። እቲ ምጭቕጫቕ መሊሱ ሽግር እዩ ዘምጽእ። ያ፣ ጽቡቕ ሓሳብ እዩ። እንታይ ይመስለክ? ኤርትራውያን ሕጂ ብዙሓት፣ ብስግረ ዶብ ንመጽእ ኢና፣ ብባሕሪ ክንደይ ሽግር ርኢና። ኣብዚ መጺና ሕጂ ኣይንመሃርን ኢና። ማለት ንመሃር ኢና ካብ ጀሚሩ ግን ኣይንሕዞን ኢና። ምስቲ ጭንቀት ድዩ ወላ I don't know፣ ብዙሕ ንፉዓት ይኮና። ናብ ውላድ ገለ ንኸይድ። ሕጂ ኣብዚ እንታይ ክትብሊ? ውላድ ኣይጽላእን ድዩ ግን ቅድም ትምህርትኻ ክትገብር ኣለካ ዶ ትብሊ? እንታይ ኣድቫይስ ትህቢ ትኽእል ነዋልድ ማለት እየ? ንወዲ ወላ ወሊዱ ክመሃር ይኽእል እዩ፣ ወላ እውን ምስ ናይ ኤውሮጳ ምስ ክውንጨፍ ይኽእል እዩ፣ ክኸይድ ይኽእል እዩ፣ ምስ ወላ ሓንቲ ዝጽግሞ ነገር የለን። ጓል ኣንስተይቲ ኸ ወሊዳ ክትተሓዝ ትኽእል ዶ ትብሊ? እቲ ማለት እዩ፣ ንፉዓት ኣለዋ፣ ክንደይ ምስ ርእሰን ከለዋ፣ ብሰንኪ ውላድ ድዩ፣ ብሰንኪ ገለ መለ፣ እዚ ካብ ትምህርተን ዝሰነኻ። ነዚአንሲ እንታይ ምኽሪ ትህቢ ትኽእል? ከምቲ ዓንተይ ዝበልናዮ፣ ቀዳማይ ነገር ደቂ ሰባት፣ ትምህርቲ ንፉዕን ትምህርቲ ዝፈቱን ሰብ ኣሎ። ክቕጽል ዝደሊ ፈጺሙ ትምህርቱ ስለ ደይርድኦ ወይ ስለ ደይፈቱ፣ ኣነ ቀልጢፈ ተመርዕየ ጓል ትኹን ወዲ ብዘየገድሰ ፍልልይ ኣብኡ ክንርኢ የብልናን፣ ኣብኡ ክንገብር የብልናን። ማዕርነት ስለ ዝኾነ፣ ምኽንያቱስ እንታይ ዓይነት ሰብ እዩ ወሳኒ። ፍልልይ ደይኮነስ ግን፣ ወዲ ወላ ወሊዱ ክቕጽል ማለት ዝሕዞ ነገር፣ ጓል ግን ኩሉ ግዜ። ተረዲኤኪ ኣለኹ። ግን፣ ካብኡ ይፈላለ እዩ። ብሓፈሻ ክትብል ከለኻ ግን ኣብዛ ዓዲ እንድሕር መጺኻ ከም መንእሰይ ኮንካ መጀመርያ ብመጠኑ ቋንቋ ናይዛ ዓዲ እቲ ሕጊ ይነግረና እዩ። ኢንበርኽሪንግ ክትውዳእ ኣለካ። ኢንበርኽሪንግ ጥራይ ዘይኮነ ካብኡ ንላዕሊ፣ ቋንቋ መረዳድኢ B-niveau ዝበሃል ኣሎ ክትገብር ኣለካ፣ ወዲ ኹን ጓል ብዘየገድስ። ብድሕሪኡ እንተተኻኢሉ መጀመርያ ገለ ናይ ሞያ ክተጽንዕ ኣለካ። ዋላ ታሕተዋይ ደረጃ ይኹን ዋላ ማእኸላይ ደረጃ ይኹን እንተኾነ ትምህርቲ እንድሕር ደኣ ምሳኻ ዘይሰማማዓካ ኮይኑ ግን ንእሽተይ ናይ ሞያ ክትሕዝ ኣለካ። ምኽንያቱ ገና ዕድሜኻ ሙሉእ መንእሰይ ስለ ዘለኻ ኣለካ ዕድሜኻ ሙሉእ። ኮይኑ ኣጋጣሚ ኮይኑ እንድሕር፣ ተዛሚድካ ወይ ተመርዒኻ ወይ ወሊድካ ኸኣ ጎኒ ጎኒ ናቱ። Hey there. Subscribe to my channel. And also press this bell icon.